ዛረብ። በጃኺ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማ ብፍላይ ስቂልካዮ ዘለኻ ዘይመስለይ ዘይናተይ። I don't know፣ ምሽ ከመይ ጌርካ ኣብ ሜድያ ወፂኻ ሙሉእ መዓልቲ ረኣዩኒ ክትብል ትውዕል? መንእሰይ እንዲ፣ ኺዲ ተደዋወሪ፣ ኺዲ ዓርኪ ሓዚ፣ ኺዲ ዓርኪ ሓዚ። ሰላም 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 ቤተሰብ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሎማዓንቲ ለ ደስ ዝባለና ቀውጢ ዝኾኑ ቪድዮታት ሒዘልኩም መፅየ እኒአኹ። ኩለኹም ሰብስክራይብ ብምግባር፣ ላይክ ምግባር፣ ናዚ ቻናል እዚ ቤተሰብ ብምዃን ከይትርስዑ ኢኹም። ኩለኹም ሰብስክራይብ ብምግባር ፍቕርኹም ኣርእዩኒ ደቅኖ። ዳይ ላብ ቪድዮታትና ንቐፅል። ሓግዝኒ። ኣይተረዳእንን። እንታይ እዮም ገይሮምኺ? እቲ ቪድዮታት ናይ ሓሶት ቪድዮ እንዳሰርሐ ሰልጠነ። በቃ ኣብዚ ሰዓት እዚ ዘእትኹ እንዳወሰደ ሰላም ከምዚ ኮይና ኣላ፣ ሰላም ከምዚ ኮይና ኣላ፣ ንረብሖ ክብል ንፊል ንክሃርብ። ኦኬ። ደሓን፣ ሓራይ። ምናልባት እቶም ንመን ሽሙ ንሰልጠነ ትረኽብዎ ሰባት እቲ ቪድዮ ውፃዮ ትብለና። ብውሽጢ ፅሒፈሉ ፀኒሐ፣ ደዊለሉ ፀኒሐ፣ ፀሪፉኒ። ወላ ከርእየኩም እኽእል እየ፣ ዝፀረፈኒ ብስክሪንሾት ገይረ። በጃኹም እቶም ትቐርብዎ ነገር በጃኹም መፃኢ ህይወት እየ ዝፀልመተኒ። ብምትራፍ ይቅር ክኾኖም ተጣዒሰ። ተበዲለኩም እንታይ ገይረ? ደሓን፣ ደሓን፣ ኣጆኩም። ሕራይ፣ እንድሕር ትረኽብዎ ሰባት ኣለኹም ኮንኩም፣ ምናልባት መልእኽቲ ኣመሓላልፉላ። እቶም ካልኦት ኣብ ሜድያ ብዘይ ናይ ፍቓድ ሰብ እዚኣ ክብል ኣቲ በጃኹም እቶም ትሕግዝትኩም ሓግዙኒ። ኣብ ሕክምና ዘለኹ ክዛረብ ዋላ ኣይክእልን፣ ኣይፍቀደኒ። ሊቭ ገለ ሶሻል ሚድያ ምጥቃም ግን ኣብዚሕዎ ብጣዕሚ ደጋጊምዎ። ግደፍ ተበልኩ ከዓ ፀሪፉኒ ብውሽጢ ከርእየኩም እኽእል እየ ዝፀረፈኒ ብውሽጢ። ሓደ ሓደ ግዜ ዕላል ኣሎ ሓቀይ፣ እንታይ ዝበሃል መስለኩም? ሰይጣን ሲ መፂኡ ስም ቀይረለይ ንኣምላኽ ኢልዎ ይበሃል። ኣብ ኤርትራ ዕላል ዝሰምዑ ኢና ኩላትና። ሓቂ ኣይኮነ ይተርፍን እዚ እንዳ ዋላ ኢሉ ይኸውን ሰይጣን። ድሕሪ መጨረሽታ ኣምላኽ ኢልዎ ኣቤት ስም ቀይረለይ ኢልዎ። ካብ ሰይጣን ሓሊፈ እንታይ ክብለካ? እንደ ቀይረለይ በቃ። ኩሉ ዝተጋገየ ሰይጣን ኣጋጊኒ፣ ሰይጣን ኣጋጊኒ እንዳበለ ኢሉ። እሞ ኢሳያስ ዶ ክብለካ ምስ በለስ፣ ዋ፣ ዋ፣ ካብ ኢሳያስ እሞ ናተይ ሰይጣን ትሕሸኒ ኢልዎ ይበሃል። አ? ሓቂ እኮ። ኣነ እብለኩም ኣለኹ። ጽቡቅ ገይሩ ይሓይሽ ሰይጣን ካብ ኢሳያስ። ንሰይጣን በስመ ኣብ ወልድ መንፈስ ቅዱስ ኢልካ ተውግዞ ኢኻ። ጾምን ጸሎትን ጌርካ ተውጽኦ ኢኻ። እንታይ እዚ ብምንታይ ይወስድ? ብምንታይ ይወስድ? ክንራኸብ ኢና ድሕሪ ውሱን ጉዕዞ። ሰልጠነሲ ሎሚ ንግሆ ሰሚዐዮስ ቅጭ መፂእና። ነታ ናይ ድራርሲ በቃ እቲ ዋን ኔሽን መን ይመስሎ ተማረኸ። እሱ መፂ ስጋብ ሕጂ ሲ ነታ ናይ ድራር ኣምፅኣ። ሰሚዕዎ እዚ ህዝቢ ደስ ተማወቃ ኩትም ኢሎም ይበሉ ገሊኦም። ገሊኦም ግን እቶም ኣእምሮኦም ዝሰርሕ ግን እንታይ ይብሉ? ዋታ ይበሎም ነዚኦም በፈና ክንደይ ግዜ ዝሰምዑ ኢና ይብሉ። እዋ። እንድዒ መቸም ምሕረት ኣውርደልኩም። ምሕረት ኣውርደሉ። ኩሉ ሰብ ጥዑይ ኣይኮነን። ተቃወምትኹም፣ ደገፍትኹም መጀንን እንዲኹም። ግን ካብኡ ናብኡ፣ ዋ፣ እዞም ደገፍቲ ሕሽው። ደጋፋይ ዋጋ ከፊሉ እዩ። ዋ፣ እታ ንሶም ከታይ ከፊልኩም ኣትምቸኹም ባኒ? What is፣ ክንደይ ከፊልኩም? ዝነምሩ ኮይንኩም። ገሊኦም ኣብ እስሪ ቤት ተሰኪዖም። ኣታይ ትመሃር ዲኹም ከ? ገሊኦም ኣብ እስሪ ቤት ተሰኪዖም። ገሊኦም ገለ ሕጂ ከዓ ነቲ ኣኮለ ግዜ ካብ ክስተ ገቢዕካ ዝበቀ በዝን ኣለኹም ኣትፈልጡ። ተዓዛባይ ኩነታ ህዝቢ ትንበል። ትንበል ተዓዘብቲ ንኹን ኣብ ዝበፅሕዎ የለን። በቃ ከመይ ኢልካ ኩሉ እቲ ኣብ ሶሻል ሚድያ ተሓፂሩ ይተርፍ። ዓሰብ ዝኸይድ የለ፣ ቁልፊ ዓጢቑ ፍንጭርት ገይሩ ዝወርድ ኣይረኣና። ትብል ኣብዚ ጣይ ድዕገርግር። ኣብዚ ሕጂ ንዓኻ ርቡሽኻ ዋ፣ ዘይንሎም ዶ ከዓ ንሕና። መናውራ ምዃኑ ዝተርዳእና። መናውራ እዩ፣ እታ ህዝቢ ኣስተውዕለሉ። ካብ መናውራ ይሓልፍኒ። ቤካ ኣብዚ ቶፒክ ተሳኢኑ ኣሎ። እዚ ዘሎ ምድሪ ሓበሻ ኣብ ኲናት እዩ ዝበልሕ። ኲናት እንድሕር ኣሎ ቀይሕ። ምክንያቱ ኣነ ነተን ክብርታት ናይ ህዝቢ ኤርትራ ይምንጥሎም እዮም፣ መዝሑቀ እየ ዘውፅኦም። የስ፣ ተን ክብርታት ክብርታትና እየን። ያ፣ ደቂ ህዝባዊ ግንባር ኢና፣ ንሕና ሽግር የብልናን ምስ ህዝባዊ ግንባር፣ ምስ ተጋደልትና ሽግር የብልናን፣ ምስ ስንኩላንና ስዋኣትና ሽግር የብልናን። እንታይ ደኣ፣ እሶም ራህዋ ይርከቡ፣ እሶም ፍታሕ ይርከቡ። ምስ ሰራዊትና ሽግር የብልናን፣ ሰራዊትና ጻምኡ ይርከብ እዩ ናትና ቋንቋ። እዚኣ ንህግደፍ መርዘን እያ። እዛ ዘረባ እዚኣ ኣብ ኣስመራ እያ ትኣቱ። ብፍላይ ወዲ ኣስመራ ኮንካ ተቃዋማይ ተኾንካ ቀዳማይ ታርጌት ናይ ህግደፍ ኢኻ። ምኽንያቱ ኣብ ኣስመራ ወዲ ኣስመራ ንዓይ እዩ ዝሰምዓኒ። ብጀካይ ከኣ ላይፍ ዝኣቱ ወዲ ኣስመራ የለን። ማለት ዓበይቲ እዮም። መንእሰያት ደቂ ኣስመራ ሲ ንዓይ እዮም ዝሰምዑኒ። ተተቖሪጹ ይኣቱ። በተን ክብርታት እየ ከኣ ዝቃወም ኣነ። በቶም ንሰን ዘቐመጥዎም ካልእ ኣይዛረብን እየ ኣነ። ዓሌት ኣይብል ኣውራጃ ይብል። That's why ኣታክ ዝገብሩ ንህግደፍ። ምኽንያቱ ከምቶም ነቶም መንእሰያት ዘጽደፍዎም እንታይ እዮም ዝደልዩ ህግደፍ መሲልኩም? እስኻ ክብርታት ናይ ስውኣት፣ ናይ ተጋደልቲ፣ ናይ ኣውራጃ ገለ ትዛረብ ተኾንካ ነተን ቁራጽ ቪድዮ ናብ ኤርትራ ወስድወን። ናብ ኤርትራ ወሲዶም እዚኦም እንድዮም እቶም ተቃወምቲ ይብሉኻ። ህዝቢ ምሳኻ ባእስ። በተን ክብርታት ተመጺኻ ግን ፈለኻ ይብሉን እዮም። በተን ክብርታት። ንሕና እንታይ ኣለና ድዩ? ተጋዳላይና እወ ጻሞ ይረኸበን። እሳ ኢና ኢልና ካልእ ኣይበልና። ካብዚ በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማን ብፍላይ ስቂልካዮ ዘለኻ ዘይመስለይ ዘይናተይ። I don't know፣ ምሽ ሕልና ዝበሃል ኣሎ፣ ወላ ሕጊ ተዘይሓዘኩም ምስ ሕልና ኣሎ። ጽባሕ ንግሆ ጓል ክትወልዱ ትኽእሉ ኢኹም፣ ጓል ሰብ ኮንኩም ትምጽኡ። ናይ ሓንቲ ጓል መጻኢያ እንዳጸልመትካ ወይ መጻኢያ እንዳኽፋእካ ኣይኮንካን ገንዘብ ሰብ ትበልዕ። ኣነ እንታይ እቲ ዕላማ ናይ ቀደም ቪድዮ እንዳምጻእኩም ሸር ትብሉ ዘለኹም ኩልኹም ማለት እዩ፣ ኣብ ፌስቡክ ኮነ ኣብ ዩቱብ ዋላ ሓንቲ ትርዳእ። ካብቲ ልዕሊ ጎዲኦም ንወይ ኣብዚ ደረጃ እዚ በፂሖም ዝብሉ ሰባት እዚኦም ጎዲኦም ቅድሚ ኣምላኽ። ዋላ ክዛረብ ዓቕሚ የብለይን፣ ግን ክዛረብ ስለ ዘለኒ ጥራይ እዛረብ ዘለኹ። ስለዚ በጃኹም እቶም ኣብ ዩቱብ ሰቒልኩሞ ዘለኹም ብዝተኻእለኩም መጠን ክተውፅእዎ ሓተኩም ኣለኹ። ኣብ ቅድሚ ኣምላኽ ዋላ ሓይሊ የብለይን ክዛረብ ከም እታ ብዓይኒ ፍቕሪ ድጥምታ ዝነበርኩ ጓል ሄዋን ኣየፍቅረካን እየ ምስ በለትኒ፣ ዌል፣ እታ ንዓይ ተፍቅረኒ ጓል ሄዋን ድማ ኣይክትረኽበንን እያ። ኩላትና ብሓንሳብ ክንቀናዞ ኢና። We gonna suffer together. ብዙሕ ለሚነኪ ቀጺዐ ንነብሰይ፣ ንተዓረቕ ኢለ ከህድእ መንፈሰይ። ክንዲ ምክእኣል፣ ክንዲ ምግንናሕ፣ ካን ካብ በልኪ፣ ካብ መረጽኪ ፍትሕ። ውሰድዮ እቲ ዓራት ፍርናሽ ትርኣስ፣ ብድሕረኺ ዶ ከይመጸኒ ድቃስ። ውሰድዮ እቲ ጋዕ ገልጠም ኩሉ፣ ልበይ እኳ እናኸደ ምሳኺ ኣንቂሉ። ውሰድዮ እቲ ደምበ ኣሓና ዝመልአ፣ ንስኺ እናኸድክስ ጥሪት ዶ ሰሲዐ። ውሰድዮ ቆፎ ኣናህብና እቲ መዓር ምሉእ፣ ንግስተይ ናፋንኹስ ንግስቲ ንህቢ ክኸልእ። ውሰድዮ ኣይግረምኪ ገለ ኣይደልየልክን፣ ዋጋ ፍቕረይ ብውሑድ ክዕቅን። ትዝታኺ ይኣኽለኒዩ ሃብቲ ናይ ተፈጥሮ፣ ዝተረፈ ዕድመይ ብኡ ክጥብሮ። ገጣሚ ውቅያኖስ ጉዕሽ ካብተን ዝፈትወን ግጥምታት እያ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ንሕና ሰባት ዝተፈጠርና ክንጭነቕ ኣይኮናን፣ ክንሓዝን ኣይኮናን፣ ክንበኪ ኣይኮናን፣ ክንጉሂ ኣይኮናን። ንሕና ኣምላኽ ክፈጥረና ከሎ ንዓና ሰባት ንሕና ክንሕጎስ፣ ጽቡቕ ናብራ ክህልወና ደኣ እምበር ንሕና ክንበኪ ክንሓዝን ኣይኮናን ተፈጢርና። ስለዚ ሓደ ሓደ ግዜ ምናልባት ኣብ ሽግር ክንህሉ ንኽእል ኢና። ምናልባት ሕጂ ዘለናዮ ህይወት ዘይክጥዕመና ይኽእል እዩ። ዋላ ከምኡ ኮይኑ ግን ሓደ ነገር ክንዝክር ኣለና። ንሱ እንታይ እዩ? ኣምላኽ ንዓና ንጽቡቕ ነገር እዩ ፈጢርና። ስለዚ ሕጉስ ካብ ምዃን ዋላ ሓደ ክኽልክለና ኣይክእልን። ስለዚ መጀመርያ ሓጎስ ካብ ውሽጢ ስለ ዝብገስ ንሕና ንነብስና ሕጉሳት ንኹን። ደሓር ኩሉ ነገር ክመጽእ። መጀመርያ መንግስቱና ጽድቁ ፈልጉ፣ ከዛ ሌላው ይጨመራል። ይጨመራል። Thank you so much. ሙታ ኣባነሲ። ዋ፣ ፈተና እስኪ 50 ዜሮ ምጽእ። እዚስ ወዲ ኽድ ይወደይ። ኣቱም እዮም ምህሮ ይኸይድዎ ድኾን? ኣይ፣ እወ ኸቢድኒ፣ ዋ፣ ለይተማሃርናዮ እኮ እዮም ፈቲኖምና፣ ዋ። ኣታ ደንቆሮ፣ እ? ተለይተማሃርካ ሰይትሓስብ ኢልኻ፣ እ? ረእየ ደስ ፈተና። ካብ ደርሆስ እንታይ ንረክብ ተባሂሉስ፣ ጸባ ኢልዎ። ጸባ? እንታይ ደማ ኢና ነግኒ? ካብ ደርሆ? እወ። እንካስ ትሕለባ። 3 ቢልዮን ኣረኪቦም ስለ ዘለዉ ኣብ ባጽዕ፣ ካብዚ ንሕና ሰሪሕና ክንከይድ ከለና ሽዑ ኣብ ኤርትራ ክንሕምብስ ኢና፣ ክንጻወት ኢና፣ ክነብል ኢና። ኦኬ? ኣቦኻ ኣበይ ኣሎ? ኣቦይ ኣብ ኤርትራ ኣሎ። ሸራብ ሓንጎለይ ኣይትስረቑኒ ባ። ከምቲ ዝድለ ክዛረብ ምእንታስ ሓንጎለይ ባ ኣይትስረቑኒ። እዚ ሰገን ሽዑኡ ኣርባዕተ ነጥቢ ጌርካሉ ዘለኻ ካብ ጸርፊ ሓሊፉ ዋላ ሓንቲ ይከውን እንዲ ኣነ፣ because ኣነ ተረዲኡኩም፣ I swear God፣ ኣነ ኣብ ቅድሚ ኣምላኽ ክብለኩም ኣለኹ። ኣብ ቅድሚ ኣምላኽ። ኣነ ንኣምላኽ ከይደ ኣብቲ ቤተክርስትያን ሞባእ እንተወዲቐ፣ እዚኦም ዝጸርፉኒ ሓሳብ ልቦም ኣይስመረሎም። ኣታ ኣምላኽ ኣቦይ ኣይትመርዓዊ እንተኢሎም ስለ ዝኸውን ኣይትጽረፉኒ። ኦኬ? ኦኬ? Shut up. Shut up. Shut up. ቀዳመይቲ ስእለይ ንወርሒ ፕሮፋይልካ ትቕይሮ። ካልኣይቲ ከዓኒ እዎ። ሓፊሽ ትእዛዝ ጥራይ ይኾንካ። ሃብኒ፣ ሃብኒ፣ ማሽ። ሲንግል እንዳ ዘለኻ ከም ደስ በለኒ፣ ሶ? ሲንግል እየ፣ ሲንግል፣ ፍርንጭት ዘለዎ ሲንግል ከማን። ብእውነት። ን2 ደቂቕ ፍቕርኻ ትገልጸለይ ኮፍ ኢልካ ኣብዚኣ። ኦኬ። ራይት። ሳልሰይቲ ኸዓ ናተይ ስእሊ ጌርካ ጽባሕ ቪድዮ ሰሪሕካ ትፈቱ። ዋ፣ ኖርማል ሕጂ እዛ ቪድዮ ሰሪሐ ናትኪ ስእሊ ገይረ ክፈቱ። ቆሪጸ ድየ? ቤብ መስመር ክሕምቕ ኣሎ። ሕጂ ደሓይሽ፣ ወይ፣ ወይ፣ ሕጂ ደሓይሽ፣ ሕጂ ደሓይሽ፣ ከርተም፣ ሕጂ ደሓይሽ። ያላ፣ እስከ ያላ፣ ያላ፣ ያ ሰሓቢ፣ ጽን በል፣ ባርየኪ ኣነ። እንታይ ተቐጺዕካ? እንታይ ተቐጺዕካ? ተቐጺዐ እኮ ኣነ ዳ ኢለኪ፣ እንታይ ዝበሃል፣ ስእሊ ናህኪ ገይረ ክሰርሕ ቪድዮ። እወ፣ ናይ ፍቕሪ ኢኻ ከዓ ሰርሕ፣ ስኢልካ ደርፊ ኣይትሰርሓለ። እስኪ ጽቡቕ እዩ፣ ጸጉርኺ ይፈልጥ። ጸጉረይ ፓንከር እዩ ሽኮሪና። ሕጂ ኸዓ ክዝርግሖ ይደለኹ ናብዚ። ኦኬ፣ ባንከር። ኤሪተይ ደኺመኒ። ከምዚ ናተይ ማለት እዩ። እወ፣ ዳርጋ ከምኡ እዩ። እሞ ኸይድኒ እሞኒ፣ እንታይ እሞ ንምሳኺ ኸይዲ፣ ዝርእየኪ ዘሎ ከቢብ እዩ ርእሲ ክትመስል ከም ናተይ። ዋ፣ ንስኻ ደኣ እሞ ድንሽ እንዲኻ ትመስል ጣጣ መዓልቲ። ኦልሞስት ላይክ ጃቡዕ፣ ምሽ ጅቡዕ፣ ከምዚ ላይክ ጅቡዓት ቆልዑት ምሽ ኣለዉ፣ ባምቡርሽ ገለ። ኦኬ፣ መላጢ ሃገር ኣሎ፣ ብዙሕ ሰብ ማለት እዩ። I don't know፣ ሓበይ ናተይ። ባዕለይ ውሉል ማሽ እያ። ኣታ እንታይ ዓቕሙ እዩ? ኣታ ሎሚ መዓልቲ እንታይ ዓቕሙ ወዲ ናበይ ኢኹም ተብላ ዘላ? ለንቅነ ነዘን ኣዋልድ ክሓኹረን እንዴ። እንታይ ከኣ ይብላ ገሊአን ኣዋልድ፣ ስቕ ኢለ ጌጋታት ገለ እንዳረኣያ ሸለል ሸለል ይብላ፣ ምስ ሽዑ ምስ መረረን እቲ ነገር ምስ ተወድአ ገለ ንእስነተይ በሊዕዎ ገለ። እዋ፣ ባዕልኺ ንእስነትኪ ዘይትበልዕዮ እንታይ ገዲሽኪ? ኣነ ልዋም ሕጂ ባዕለይ ንእስነተይ ማለት እዩ። ኣዕጽምቱ ይገድፍ፣ ስግኡ ይገድፍ፣ ቁርጥምጥምጥም ከብሎ እየ ባዕለይ። ንእስነተይ ዝበልዓለይ ኣይደልን። ስለዚ ባዕልኺ ንእስነትኪ ብልዒ። ንድሙ ጸባሕ ኣለዎ ኢልካዮ ኣይክየድን እዩ። ስለዚ ኣብ ሕማቕ ዝምድና እንተ ደኣ ሃለኺ፣ ንህይወትኪ ባዕልኺ መስመር ኣትሕዝዮ። ማንም ሰብ መጺኡ ንህይወትኪ መስመር ኣየትሕዘልክን እዩ። ደሓር ትርፉ ጓሂ እዩ። እንታይ ክዛረብ ደለኺ? ቀዳማይ እንዲ ቴሌፎን ተደዊልለይ ዓይነይ። ካብ ቆርጫጭ። ተስፋ ኣለም? እንታይ ኢኻ ትሕግዝ ኣለኻ? ካብ ተስፋ እንታይ ትዛረብ ኣለኺ? ቴሌፎን ተደዊላ። ሃሎ፣ ተዓለ እሞ ሻዕላ ኣዲስ ኣበባ ዲኺ ትነብሪ? እወ፣ ኣዲስ ኣበባ። እሞ ንሕና ደኣ ከምዚ ኣውሮጳ ገለ ትነብር መሲልና እምበሪ፣ ደሊናኪ ነርና ዝኾነ ስራሕ። ናይ ምንታይ ስራሕ? ዝኾነ ስራሕ ደኣ ኣሎስ፣ ዝኾነ ስራሕ ስርሕና ደሊና ነርና። በሉ መሊሰ ክድውለልኩም እየ፣ ኣስቅጥ። እንታይ ትዛረብ ኣለኺ? ኣስቅጥ። ሊብያ ከተስርሑኺ። እዋእ፣ እቲ ቆርጫጭ ርጉም እንድዩ ከፋትሓኪ ምስ ሰብኣይኪ። እሞ ኸኒ። ንበልዮ። ዋ፣ እንታይ ኢኻ ትሕኪ ዘለኻ? መን ሰብኣይ የብለይን፣ ደደነይ። ዋ፣ ሰቲቱ ኸ? ዋ፣ ሰቲቱ ደኣ ፈቲሕኒ እኮ፣ እኔ ሰማዕካ እንዲኻ። ኣብ ቅድሚ ኣምላኽ? ዋይ፣ ዋይ፣ ለይ ወግዒ፣ ወግዒ። ፈቲሕኒ እኮ መዓረይ። ሲንግል ኣለኻ ሕጂ? ሲንግል ከምኣ ኢለ፣ ምሽ ኣብ ዓዲ ከይዱ ተመሪዑ ቅድሚ 6 ወርሒ ዝያዳ። ስዒካ ዲኻ? ንሱ ደኣ ምሽ ክሒድክና ከምኡ ኢልናኪ? ዋ፣ ከየውርያለይ ተን ጸላእተይ ኢለ እየ ዝያዳ እየ። እንታይ ትዛረብ ኣለኺ ሕጂ? እሞ ሓቂ ጠኒሳ ዝበሃል ደሎ ደኣ? ተፈቲሕኒ ደኣ ካብ መን ጠኒሰ? ካብ ካልእ? ስለ ጠነስኪ ድዩ ፈቲሕኪ? ናይ ጠኒሳ ይበሃል ኣሎ ትብል ኣለኻስ፣ ንሱ እንድሕር ፈቲሕኒስ ካብ መን ደኣ እሞ ጠኒሰ እብለካ ኣለኹ እምበር። እዞም ህዝቢሲ ኣብ ቅድሚ ኣምላኽ ብለኪ ኣለኹ፣ ወላዲተይ ሓሳዳት እኮ እዮም። ስጋ ንእስነተይ ብለኪ ኣለኹ። ከጸልሙኺ ጥራሕ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን፣ ወላዲተይ ብለኪ ኣለኹ። ከም ዝያዳይ? እሞ ምስ ስናይፐር ዘየላለየኪ ደኣ እሞ ዝያዳይ እንድሕር ፈቲሕኪ ደኣ። 10 ፖይንት ጋይስ፣ 10 ፖይንት። ተላሊና እንዲና ግን እቲ ስናይፐር ሲ እንድዒ በዓል ሓዳርኪ ይከውን። እታ ሳቫዳ ትበሃል እያ። 10 ዕምባባ። 1000 ግዜ ንድከም ንሃብትም፣ ዘይጸዓድ ሓይሊ ነጥሪ። ኣየ ስደት ሕሱም። ሎምስ መታዓቢተይ እምበር ናፊቐዮም፣ በዛ ዓይነይ ክወጽእ ደልዮም። ናይ ግዜ ንእስነተይ፣ ሓቢርና ንበልዕን ንሰትን ዝነበርና፣ ሓመድ ልሒስና ዝዓበና፣ ሓቢርና ንስሕቕ ንጻወት ዝነበርና፣ ሓንቲ ቅጫ ተማቒልና ንበልዓ ዝነበርና፣ ቀዳድ ክዳን ጌርና ንጓዓዝ ዝነበርና፣ ንወለድና ተማእዚዝና ንኸይድ ዝነበርና፣ ኣበይ ኣለኹም መተዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጹ ደሊኹም መተዓቢተይ። ዕድመን ጥዕናን ይሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መተዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መተዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። እዞ ኦሮሜካ ስማርትነት ገለ ዓይነት ደንደነይ። ዋይ ደንደነይ ማይ ቤስት፣ ማይ ጋድ። ዌልካም ደንደነይ። ኣሆ፣ ለካቲት ኣዴና። ረመጽ ድጉል ቃልሲ ተባሪቑ፣ ወጋሕታ ናይ የካቲት ማዕበል። በቃ። ባርዕ እዩ እሳተ ጎመራ፣ እሽግ ናይ ደደቢት ወርቃዊት ነበልባል። እንዲዮ። ዋ፣ ብጻይ ኢሸያስ፣ እብሎ፣ ኣባይ ድሃርሙ። ብጻይ ኢሸያስ ናይ TPLF ደርፊ እዚ ከመይ ኢና? ኣታ ብጻይ መን ኢታ ሽሙ? ሽሙ ሃበኒ መርሓ። ብጻይ ስብሓት። ኣታ ብጻይ ስብሓት፣ እዎ ጽቡቕ ኣለኻ። እቲ እሞ ክንደርፍ ሓሳብ ኣይነበረናን። እታ ደርፊ ከዓ ኣጥመኒ። ኣድሃ ንበረልና ንበር። ኣድሃ ንበር፣ ኣድሃ ንበር፣ ንበረልና ንበር ኣብ ሳህራ ዶ ኣብ ኣጻምእ መሊሽካ ትኹላዕ እዩ ትብል እቲ ደርፊ፣ ንዓኻ ደሪፋቶ እዮም ትብሉኒ። እዎ፣ ኣነ እኳ ብዙሕ ኣይግደሰሉን እየ። ኣነ ተባዕታይ ደንደን ተወርዋሪ። ወይ ሽግ ደደቢት። ወይ ደንደን እዛ ደርፋ። ማራ። እንታይ ክትገብሪ ትኽእሊ? ኤልሳ ጭሮ። ዶስ ኣብ ነገር ኢኺ፣ ኣብ ነገር ኢኺ ትነጥቐጥሒ፣ ህግደፍ እያ። ከምዚኣ ወላ ሽሕ ግዜ ህግደፍ ይኹን፣ this is not your business። ናትኪ ቢዝነስ ናይ ሰብኣዊ መሰላት ተጣባቒት እንድሕር ኮይንኪ፣ ነዞም ናይ ሊብያ ክትጣበቕሎም ትኽእሊ። ኣነ ህግደፍ ክኸውን፣ ተቃዋሚት ክኸውን መሰል ኣለኒ። ፍሪደም ኦፍ ስፒች ዝበሃል ኣሎ፣ ኣብ ኤውሮጳ እየ ዝቕመጥ። ተረዲእኪ ኣሎ? ስራሕ ከም ትሰኣነ ኣድጊ ደድሕረይ ኬድኪ ኣእምሮኺ ብዛዕባይ ቢዚ ኮይንኪ ብዛዕባይ ክትጽሕፊ፣ ብዛዕባ ዘይጠቅም ኣብ ሶሻል ሚድያ ተገበረ ክትጽሕፊ ካብ ትውዕሊ፣ እዚ ኣለኪ፣ እዚ ኣለኪ ናይ ሰብኣዊ መሰላት፣ እዚ ዶ ክተተግብርዮ ትኽእሊ ሚስተር ኤልሳ ጭሩ? ትጣበቐሎም እየ። ኣታለና ወ እንታይ እዩ ትብልካ? ኣብዝሑላ፣ ዘብዝሑላ። እዚኦም ኣብ ኤውሮጳ ዘለና ግን ሰላማዊ ሰልፊ ተዳልዉ ጽቡቕ ነይሩ። ንቀዳመ ሰንበት ዋላ ስጋብ ዝመጽእ ዘሎ ዊክ። መን እዩ ከዳልዎም? መን ኣዳልዎም ማለት እዩ? ዝያዳ ኩሎም እዞም በዓል ኣብርሃም ገለ ማለት እዩ፣ እቶም ዕብይ ዕብይ ዝበሉ ኢድ ኣለና ዝብሉ ኣብቲ ናይ እንታይ እዩ ኣብርሃም? እንታይ ገባሪ እዩ ኣብርሃም? ኣብርሃም እቲ ሊብያ ኣብ ጥልያን ዘሎ ትፈልጥዮ? እቲ ነዞም ዝሕግዝ ድዩ? እዎ፣ እዎ፣ ዝሕግዝ ገለ ነዞም ብዛዕባ ኤርትራ። ኣብርሃም ትበሃል ኣብ ጥልያን ዘለኻ ኣይፈልጠካን እየ። ድሕሪ ኣብርሃም። ዝስረካ ኮይኑ ምስታ ሰብኣዊ መሰላት ክትሕንጥጥ ንጆርጆ ትውዕል። 24 ለካቲት ወርሒ ከይተረፈ ዕለቱን ገለን ገለ ትጽሕፍ ዝለኪ ዕለት ኩሉ ግዜ ወርሒ 4 ትመጽእ፣ ማርች ትመጽእ ናይ ሰብኣዊ መሰላት ናይ ሊብያ ኣለክ። ነዚ ክትሕንጥጥሉ ትኽእል እዩ፣ ትማጎት ትኽእል እዩ። ቤተሰብ ሎማዓንቲ ልሓዝ ዝኾነ ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርም ቪድዮታት ሒዝና እስካዕ ንምለስ። ያው ሰብስክራይብ ብምግባርና ላይክ ብምግባር ከይትርስዑ ኢኹም። ናዚ ቻናል እዚ ቤተሰብ ምዃን ከይትርስዑ። ኩልኹም ሰብስክራይብ ብምግባር ሓገዝኹምና ድጋፍኩም ኣርእዩኒ ክብል ይደሊ። እስካብ ሽዒቱ ሰላም።